ድጉፈይና ትብሉ ኢድኩም መውፁ ሓራ ያክል አውርዶ ንቃወም ኢና ዝብል ኢድ የውፅእ ዝቃወም እንታልዩ ተቃውሞ የለን ድምፂ ተኣቅቦ እንታልዩ ድምፂ ተኣቅቦ ሓደ ኦኬ በአብላጫ ድምፂ ብምንም ተቃውሞ በሓደ ድምፂ ተኣቅቦ ጸዲቅ ኣሎ سلام تخطاتلتي لاندا ريبورت لو معنتي بزعبا وسانة لعل كورينا كنوقع حدا عمتو زغطرة لوسانة لعل كور لو معنتي عسرت حموشة الري خلتشحن عسر شمونتنا متمرت حدا عمتو مالي ولو أبزو قد دايزي استفلالو زعباتاتنا لعلنا كنوقعنا حبيركم ناتنحم لعلي كور تباهلهم زفلتو أمرارحا سراويت تقراي بدبرتيون قبر ميكايل نزمراح عسرت 4 قبائي زكايدم هو حات نعو كام زدقف زفلتو زحلف عمد كم زالو معلات عسرت حاموشة طري خلتشحن عسرت شوعاتنا متمرت نيرو وسانة توم وتدرو مرارحة نتقراي انتاي متيو زبلينا ناوقعنا كنت انح ابحو حات انتاي فتيرو ابسراوي تقراي خنتاي يشعبو توم لعلكور زوصنو وسانة تقايمم زوصو جنرالاتن كونريلاتن خا أبيل لو بزحز أوان إلنا كنوقعنا حبريتات حيزنا لكم قريبنا لنا حبيركم ناتنحو لاندا ريبورت لايك شير سبسكرايب مقبار سدراز يوتيوب channel كتخونو نحاتت لومي حدا عمتو زغط أرى وسانة اللعلكور نت وسانة كنذكرنا كبرات تغتاتلتنا كاب 10 التاريخ كساب 10 4 التاريخ خلت شحن 10 شوعاتنا متمرت زي تخايد آخيبا أبحاول سماعتات نيرو أستات خلتهم يتزاقلو لعلو تمرارحا سراوي تقراي اللعلكوري لهم بعلم سيم يامنيرم لعل كورن أبو نهالو ناي أرم مرارحة ناي جنبار مرارحة ناي ستافن تبعهم مستفلي يامنيرم نساتهم بحبار زكايدو أخيبا ينيرو التي خلت الشن 10 شوعاتن ورحت الركاب حلت 10 كسب على 10 4 استخايد أخيبا مالتيو أبتو وانسو دحرت أخيبا مجلسي زغرب اللودما على 15 نيرو وسانتاتهم نهزبي باللي زفلت له مالتيوم أبتو وان نزا نكبابي حموشتا معلتي زكايدو أخيبا سيبو مجلسي يوم زنببه كونريل قبر صادق ينيرو نت مجلس انبيبو ابت مجلس تغارو بكبابياونتن ابراجاوي اتحساسبان تخفافيلنا لنا زبل نيرو اتي مجلس زجمرم زيوم دما ودقات استراتيجيكاو مريحنت مخان يزملاخت نيرو ات مجلس كنريو كلنا زوم ناي مريحنت ناي تግራይ ودقات زمصو اب تግራይ دما كبابياونتن مكفالن كمص مخالو بزملاخت منجديو ات مجلس وصي نيرو نت مجلس قتيلو كقرب كلهم سرقتن قبلنياتاتن دم اب تግራይ ገበርትን ሓደግትን ኮይኖም ይዝብል ኣብ ትሽዕዋን ዝነበሩ ኣመራርሓ ነን ጌታቸው ረዳን ምስኡ ዝነበሩ ኣመራርሓን ሰረቅትን ገበነኛታትን ኣብ ትግራይ ገበርትን ሓደግትን ኮይኖም ብምባል ዝኸሰሰ እዩ ነይሩ ኣብ ትሽዕዋን ለውጢ ዝበሃሉ ዘረባታት ስለ ዝነበሩ ዝተፈላለዩ ኮንፈረንሳት መድረኻት ይካየድ ዝነበሩ እዋን ንዑውን ዝተቃወሙሉ ነይሮም በቶም ኣመራርሓ ሰራዊት ትግራይ ኣብ መግለጽዮም ኣበይ ተጀሚሩ أبي كم زودا زي فلات لوتي بزبل الشم حزبنا ناب حدا جا زودا أصلا زخانة قبولي كونن زبل نيرو أتي وسانة أمالتيوم كل حسابات دما بزحاشة من قدي تانا قدلن نيرو ميديا تتقرأ كم زفلات أبتشعوان نايتقام تودوات نايدقفتي بتوسخي ناي حوحات ناي تجزيهم محدار درجة بمعرب بزبها المجدي كلن حساب نستأنا قدلو ولا تنبرة أبتشعوتي مجلسي نايتهم لعلوتهم مرار حقن ناي ولك أسبات متكم كوينن كبليهم قليتهم النيرم إن ميدياتات كالي دما نجيتها توردان بتصوتون الرابحات تقرأ حليفهم هيبهم كحيدهم كبلو ወንጅሎም ምንይሮም እዮም ሰራዊት ትግራይ ክዳኸም ድማ ይግበረሎ ተባሂሉሎ ፍላይ ምስ ዲዲአር ተተሒዙ ከምኡ ክብሉ ይስምዑ ዝነበሩ ማለት እዩ እቶም ልዕርኮል ኢሎም ንባዕሎም ሰየሞም መራርሓ ኩሉ ፖለቲካዊ ምንቅስቃስ ትግራይ ካብ ዕጥቂ ወፃይ ብሰላማዊ መንገዲ بسلاماوي كاب عتقي كاب حيلي وصاي بسلاماوي منجد طرح كفصملو زخيل منجدي كهلو علو بمبال نزيد ما كم زدغفو زغلصولي نيرو ابت شعوان اب مغلصيو مالتيوم
تي مجلس كوتسو كلو زخونة يكون حيلي كتكم زخل سب كهلي كم زي جبان زخونة يكون بوليتيكا من قصة ما بسلام وما قدرت راح تخون كم زجبا زي ملاخة اللي نيرو أبتشعوان كابت مجلس استوى سنة سمينا كن بلس حزز له بوليتيكا وقل ولاو تجراي بهصوص مفتاح ركب نربح تجراي قدامنا توهايو كسراح ندات حساسبنا بوليتيكا تجراي كابز خونه غونصن عغرغرن نصا بزخونه منغدي كل حساب لن نزبل بنصانت حساب زገልጸሉ ከውንን ካብዝ ሓሊፉ ካብ ሰላማውን ዲሞክራሲያዊ ቃልሲ ዝወፀን ህዝብና ዝውኽን ሰላም ዘርግን ዝኾነ ምንቅስቃስ ከሉ ከም ዘይንፈቅድ ነረጋግጽ ራብዓይ በሽሓት መስዋዕቲ ዝተሃነፀ ሕገ መንግስቲ ትግራይ ክኽበር ናይ ህዝብና ሉዓላውነት መግለጽ ዝኾና ቤት ምኽርታት ከተማ ወረዳ ጣብያ በመፍራስ بشم لو تزجبر متعرراي تأتو كبلن قدم حزب زي جواب حق منجست تجراي بنت حفص زستفاد صمو تجبرات نام نبور بوتهم كملوس خمس اللهم كاوزو هزع زجبر زخون عايت مكسغاس بتعجز زين حلف زين حلفوك أي مسمر من نام خانو نجلس أبتو مجلسي خمس تختات الكمو أبيات مخري زمرتهم محدرتي ورداتات كتماتات بوين كمر حاز جبان زيد ما حق من قصنا تجراي كخبر كم زلوا أملاخيتهم توم العلوت مرر حاسراوي تجراي أبتي قوام مالتيو أبيات مخري وسان إنك خبر كم زجباء مالتيو دحرت مجلس يوم جن أبيات مخري زمرتهم أمرر ورداتات أم حدرتي مكتلم محدرتي حلفت أبيات صحفت جن بحايلي بعلوم تم سراوي زوافروم كمن زعو بمهتم كمن تلو أبيات صحفت كبرن تسيرو كأتوا كم زخالة أو استفلا لي وان نايتن كابتي من محدار تمريض أم بحجاوي من محدار تمريض أم مخانم زجلت أم محرسي ترعان كقربو كم نري كم زنبرنا يذكريو بفلايد ما أبزو بادو تجراي أو استفلا لي ورداتاتن كتماتاتن تمسالي أبزو بادو مبرا أون بأبيات مخرج استمرتوا أمرار حون بحيلي بتم لعلكورتا بحيلهم نبعلهم سيمو زوام أمرار حسراويت كم سفت أمي ذكريو نبعلهم جن كاب حيلي كاب عدكي نت أبزخونه بوليتيكام قصة بتجري كيف تسمى خمسة لو كجلسوا تصنحوا أمرار حام نزي زبالو مالت نزي تجبار كيف تسمى مستعزمنا بوليتيكا تجري كاب حيل نت أكون له زبالو بعلم جنا كتك أمرلو زرعنا له خناتات ينيرو قداي دي أردو ما بشعوان إذا تل على خالي قداي ينيرو أب مجلسي لعلو تمرر حسراوي تجري أب تشعوان أب جزء جيتات شوردا وين ساتهم تمجلس أب زوج اللوان بتعم وحد زبحال ناي دي أر منقص قاسي تجمير نيرو سراوي السنوات زنبرة وحد ينيرو أب جيتات شوردا بتغلى لابتن جيتات شو بسلت أنا بتسأل دي أر منقص قاسي بستجمر لن والسنة توارح كباب شو منتشح لأخلو أمرار سراوي أول سراوي تجري تسنابيتهم أب جزء بريزيدنت تحدث وردجن كبابي 46 شحن لعلين زخونو ناي سراويت تجراي አባላት ቢዲዲ አርቲስና ቢተመም ግን ከለና ንጌታቸው ንምቋም ጥራህ ሰራዊት ይብተነለው ተባሂሉ ይስማዕ ይነሩ ወብሽዑብ መግለጺ ባዕሎም ተምልዕል ኮርውን ገና ውሑዳት ሰራዊት ክሰናበቱ ከለው ሰራዊት ይብተነለው ዝብል ቋም ንሰምዕ ዝነበርና ቤት ጽሕፈት ሕወሓትን በተደጋጋሚ بشم دي دي آر سراوي تجري يبتنلو نابلو كوقسو أم مجلس تاتهم نسمع منيرنا أبتي شو منتشح ويكاو زي بزح سراوي بدي دي آر كسنة بتكلو أبناء بريزيدنت هادس ورده أبتن وحدة توارح لأربعان شدشن شح سراوي بدي دي آر كسنة بتكلو جن كندوز أكل طبعا زي سمعنا لينيرو أبتي طبعا ويدما ناي دي دي آر من قصاص تقاومو كنس أي سمعنا نيرنا إلا وبزخونه ما قد مالتهم أبسلستم أقلاتيو تحدثوا بتجري ناتخايدت أنيحو أب مغلب ملس كامباس أب عداقة حموسن عد براخني تي ناي دي دي آر من قصاصي كان نيرو كم تقدم إلى زجلسكو شو منتشحن 46 شحني وأفعل على مزول لعب تحدثوا ردن جيتاتشو ردان مالتهم زاتوا مريت تجري كي تملسه تمزابلتي كي تملسوا سراوي تجري يفرس قلب مبال ناي تقوم مجلس تاتيو يوت نيرو تخيدون كقارة تغيير نيرو استوسن اجزيات مالتهم دحار بريزيدنت تحدثوا ردن بسلطان مسمت أجنا أب قلتوف أب سلستور هي كبابيتات دما كبابي 46 شح زاخلو أمرار أبالا سراوي تجري بدي دي أرك سنابتو كم استجبري فلتيو
زحلف عمت كمزي لو مو عنتي اتم مرارحة سراويت تجراي العلوة مرارحة سراويت تجراي تبع لهم زفلتو نشومون تشح راح استسنابته كيدي دي دي ار كم سراويت مفراس ترايو ناي شعو مجلسي كنرأي كلنا دما زي سراويت تجراي عقمو نمبتان استجبر إزبل تقامو سمعنا اللي نيرم استيت مجلس أبشعو وان بزعبا دي دي ار زنابرك نسمع وحس سلامن بحنا تجراي كي ترجعته لو على مريتنا كي تملسه أبتحت صلاة زول لزبنا حراكي وصه استمزابل لزبنا نعمربت خي تملسه سراوي تجراي يبتن كاله نايقدام حيليتو زبلو حسابات بدبقنا خننا بوعل بريتوريا مسرت سلامن بحنا تجراي بقمت سأتون ناي سراويتنا دلونت بزي ودئن دي ارك في السمن نوحس سلامن بحنا تجراي بمول عقمنا كمن نسرح قالنا اتو كبرات تخطاتلتنا لومي كيدي دي دي ار اب تግራይ ካብ ዝቋረጽ ብዙሓት ተዋሪሕ ገይሩ እቲ ከይዲ ምቁራጽ ውስዒቡ ድማ ኣብ ማእኸላት እተን ናይ ተሃድሶ ማእኸላት ተባሂለን ዝፍለጣ ዝነበሩ ሰራሕተኛታት ካብ ስራሖም ተሰናቢቶም ከም ዘለዉ ይሕበር ኣሎ ናብ እቶም መግለጺ ኣመራርሓ ሰራዊት ትግራይ ክንምለስ ድማ ንብዙሓት ሰባት ዘዘራረበ እቲ ዋና ዛዕባ ድማ ኣብ ቁጽሪ 7 ተቐሚጡ ዝነበረ ናይ ቅዋም መግለጺ ናይቶም ኣመራርሓ ሰራዊት እዩ እቲ ቁጽሪ 7 ዝተቐመጠ ዝነበረ ንሱ ድማ ብደብረጽዮን ገብረ ሚካኤል ንዝምራሕ ህወሓት ድጋፍ መሃብ ግዚያዊ ምምሕዳር ድማ ክመዓራረ መበል 14 ጉባኤ ኣካይዶም ተባሂሉ ብደብረጽዮን ገብረ ሚካኤል ዝምራሕ ምክትል ድማ ማንኤል ሰፋ ዝኾነ ህወሓት ንሱ እዩ ትክክለኛ ህወሓት ምባል ፕሪቶሪያ ዝፈረመ ድማ ንሱ እዩ ንሱ ዝወሰነ ኣብ ጉባኤው ግዚያዊ ምምሕዳር ንምትዕራይ ድማ ዝወሰደ ቅዋም ንድግፊና እዚ ይፈጽም ክብሉ ዘስምዕሉ ዘረባ አይነሩ ንዚ እዚ ልዕል ኩሉ መዘራረብ ዛዕባ ኮይኑ ንነዊሕ እዋን ዝጸንሐ ሓደ ሰራዊት ንሓደ ጉጅለ ናይ ሓደ ፖለቲካዊ ፓርቲ ንዝተፈለየ ንዑ ምድጋፍ ትክክለ ይኮነን ዝብል ቅዋም ይስምዓሉ ዝነበረ تا مجلس إيه خنسمع شوعي جزياو محدار تجراي توهبته لخون حلافنتن لولاو جزعتنا مملاس وحل سلام دحنتن حزب مرقاز كورر تحرازي وصحبنا حراك وص مقبر تمزابلتن امربتهم مملاس ኢኮኖሚ ውሕየትን ዳግመ ህንጸትን ምርጋዝ ከምኡውን ንቐጻሊ መረጻት ጥዑብ አይታ መፍታር ኮይኑ ብተግባር ተዋው ዕማም ከይፈጸመ ጻንሕት ግዚኡን ስለዝወደን ኣብ ዕሊኒ ስለዝርከብን ህዝብናውን ግቡእ ግልጋሎት ስለዘይርከብን እዚ ዝደኸመን ተልእኹ ዝረስዐ ግዚያዊ ምምሕዳር ክጠናኸርን ዝትክኡ ኣመራርሓ ተተኪኦም ክመዓራረ ይግባእ ብመጣየሺ ግዚያዊ ምምሕዳር መሰረት 50 تدمر حدا بصعيد زلو تدراداري بروتوريا زغنه مبل 14 غباء زكده حوحات غزياو محدار متعراي زوسن وسنه بزي وعال حدر تغباراو كون دغافنا نغلص كابزي بتوساقي سراويتنا زوكلم ابلات كابينه أفتعصم أسرحهم جمجيمو ابنة بسعان اللهم أبلاتو متعرراي كجبر وسينا لنا مجلسي دحر مسمعو زي سمعهم مجلسي دحر مسمعو استفلا له حساباتي اللي على نيرم ناي دقاف سلفتاتو النيرو ناي تقاومو سلفتاتو النيرو ناي تقاومو سلفتاتو كتما مقلب بصفحات زرقنا له نيرو أبقودناتات مقلة بوتادراوي عجزازا أين جزء أنزل لعل تقاومو زنابرو مالتي بخالي قد دما نحنا نحوحات ندقفينا نوسانة سراويت دما ندقف تقلن يوسانة يزبلون سلفي بكتما مقلب تمثلا وحاولت سمعت تقيل نيرم خليتهم سلفتات نتاعي كم زمثل بسوس سنة رينا كنملس صوتي تكبر صوتي تكبر صوتي تكبر احنا حزب تقراي عقون سراويت تقراي لا طاولنا لنا وسانة سراويت تقراي وسانة سراويت تقراي وصوتي تكبر بمسلمين بحلر بمسلمين بحلر هنا حزب تقراي هنا حزب تقراي هنا حزب تقراي هنا حزب تقراي بزمانتنا يبار بزمانتنا يبار بمسلمين بحلر بمسلمين بحلر
እቲ ውሳነ ላዕለዎት ኣመራርሓ ኣዘራራቢ ኣብ ዝኾነሉ እዋን ንፕሬዚደንት ግዜያዊ ምሕዳር ዝነበረ ብትሽዑ እዋን ጌታቸው ረዳ ንድምፂ ኣሜሪካ ይሰርሕ ኣብ ዝነበረሉ እዋን ረኺበዮ ነይረ ብስልኪ ዝተወሰነ ምላሽ ሂቡ ነይሩ እዩ ኣብቲ እዋን እሱ ብፍላይ እቶም ኣመራርሓ ሰራዊት ትግራይ ዝወሰንዎ ብሃንደበት ወይ ድማ ብናይ ግዜ ኣጋጣሚ ኮይኑ ኣብቲ ናይ መሪሕነት ቦታ ተቐሚጦም ናይ ብዙሓት ፖለቲካዊ ተሓሳስባታት ናይ ዝተፈላለዩ ተሓሳስባታት ዘለዉ ወይ ዝፈጠርዎ ሓደ TDF ሰራዊት ዝመርሑ ኣካላት ነዚ ኣካል እዚ ናብ ሓደ ጉጅለ ምድጋፍ ትክክል ከም ዘይኾነ ምላሽ ዝሃበሉ ነይሩ ብተወሳኺ ድማ እዚ ወሲኖም ኣለዉ ካብኡ ዝገደደ ግን እዚ ናብ ተግባር ዝወሰኑ ንተግባር ንምንቅስቃስ ተጀሚሮም እዮም ዝገደደ ፀገም ክኸውን ዝብል ምላሽ ይቡ ነይሩ ሰብ ወታደር ይኹን ተጋዳላይ ፖለቲከኛ መሃንዲስ ዝደለዮ ጉጅለ ናይ ምምራፅ ናይ ምድጋፍ መሰለ ነው ናይ ህዝቢ ትግራይ ትካላት ለልኩሉ ግን ህልውና ህዝቢ ትግራይ ኩሎም ኣተሓሳስባታት ካብ ኩሎም ኩርናዓት ትግራይ ዝተውፃፀአ ናይ ህልውና ናይ መኸተ ሓይሊ ዝኾነ ኣጋጣሚ ሓላፍነት ስለዝደይዋ ናይ ሓደ ጉጅለ መጥቀሚ ኢልካ ክትውሰን ምግባር ግን ብመሰረቱ ተቐባልነት ይብሉን ተቐባልነት ክህልዎም ይኽእልን ዝገበረ ደግፍና ኣለና ዝበለ ሰብ እንታይ ክገብር ዘይግብኦ ጉባኤ ስለዝደግፉ ናይ ህዝቢ ትግራይ ናይ ህልውና ናይ መኸተን ሓይሊ ዝኾነ ሰራዊት ነዚ መፈፀሚ ከውዕል እየ እንታይ ኢሉ እቲ ዓብዪ ጌጋ ዝኸውን እቲ ጌጋ ትሕዝውን ጌጋ ይኾነን ማለት ይኸውን ግን ካብኡ ላዕሊ ከም ዘይኸዱ ተስፋ ይገብር እየ ነቲ ውሳነ ጌጋ እዩ ዝበሎ ናብ ተግባራውን ተወሲዶሞ ድማ ዝበለፀ ጌጋ ክኸውን እዩ ዝበሎ ጌታቸው ረዳ ነቲ ውሳነኦም ንምትግባር ወፍሪ ናይ ማህተም ምንጣል ከም ዝተካየደ ይዝከር እዩ ዝተፈላለዩ ኣብያተ ፅሕፈት ናይ ወረዳታት ትግራይ ነቶም ንሳቶም ዝደልይዎም ኣመራርሓ ንምእታይ ዝተፈላለዩ ሓይሊ ምጥቃሞም ይዝከር እዩ ብተወሳኺ እውን ጌታቸው ረዳ ዝበለፀ ጌጋ እዩ ዝበሎ ንባዕሉ እውን ካብ ስልጣን ወሪዱ ንመቐለ እውን ተመሊሱ ክመፀሉ ዘይኽእል ዕድል ዝፈጠረ እዩ ድሕርቲ ውሳነ እቲ ኩነታት ንስግኣት እውን ጌታቸው ረዳ ዘእተዮም ምዃኑ ዝተዓዘብናሉ እዩ ሓደ ነገር ከውግዕ ኣብዚ ጉዳይ እዚ 12 ጥሪ 2017 ዓ.ም እቶም ኣመራርሓ ሰራዊት ኣብ ኣኼባ እናሃለው ጌታቸው ረዳን ደብረጽዮንን ዝተፈራረሙ ሓደ ውዕል ነይሩ በኣመራርሓ ናይ ኣብያተ ክርስቲያናትን ናይ ሙስሊም ብተወሳኺ ብሓፈሻ ናይ ሃይማኖት ትካላት ኣመራርሓ ዘፈራረሙ ናይ ስነ ምግባር ስምምዕነት ነይሩ እቲ ስነ ምግባር ስምምዕነት ዝተፈራረምዎ ዓመፅ ከይጥቀሙን ንዓዎም ዝድግፈዎም ኣካላት ድማ ዲሲፕሊን ኣኽቢሮም ንክቐፅሉ ዘለዓዓል ዝነበረ ወይ ንዕኡ ከስማዕምዖም ዝኽእል ዝነበረ ስምምዕነት ዘካይድዎ ነይሩ 12 ጥሪኢት ስምምዕነት ተኻይዱ 2017 ዓ.ም ልዕሊ ኮር ተባሂሎም ዝፍለጡ ላዕለዎት ኣመራርሓ ሰራዊት ትግራይ ኣብ ኣኼባ እዮም ነይሮም ትሽዑ እዋን ዕለት 15 ውግንንኦም ንኻሊእ ሓይሊ ወይ ንሓደ ጉጅለ ምዃኑ ዘፍለጡ ኣብቲ ዕለት 12 ክፈራረሙ ከለው እንታይ ነይሩ ዝብል ኣብ ትሽዑ እዋን መግለፂ ሂቦም ነይሮም መራሕቲ ሃይማኖት ትግራይ ፈረምቲ ወከልቲ ዶክተር ደብረጽዮን ገብረ ሚካኤል ኣቶ ጌታቸው ረዳ ፈረምቲ ኣካላት ሓይሊ ውዳበና ንምርኣይ ወይ ልዕልና ንምርግጋጽ ኣብ ዝኾነ ዓይነት ዓመፃዊ ንጥፈታት ኣይነኣትውን ወይ ኣይነፍቅድን 3 ኩላትና ፈረምቲ ኣካላት ነዚ ስነ ምግባር እዚ ኣመልኪቱ ብደገፍትና ዝግበር ዝኾነ ዓይነት ጥሕሰት ኣካይዳ ንምዕጋድ ኣድላይ ስጉምቲ ክንወስድ ኢና ዝኾነ መጥሓስ ብቁልጡፍን ግልጽነትን ንምፍታሕ ንሰማማዕ መደምደምታ ነዚ ስነ ምግባር እዚ ብምፍራም ነዞም መትከላት ንምኽባርን ክኽበር ንምግባርን ቃል ብምእታው ህልውናን ድሕንነትን ከምኡውን ብሄራዊ ረብሓ ትግራይ ንምርግጋጽ ብሓባር ክንሰርሕ ኢና ኣብዚ መዓልቲ ተፈሪሙ ዝብል ዕለት 12/05/2017 ዓመተ ምህረት መቐለ ትግራይ ዝተፈረመ ፈረምቲ ወከልቲ ዶክተር ደብረጽዮን ገብረ ሚካኤል ኣቶ ጌታቸው ረዳ መፈራረምቲ ሽማግለታት ብፁዕ ኣቡነ መርሃ ክርስቶስ ሼክ ኣደም ዓብደልቃድር ብፁዕ ኣቡነ ተስፋ ስላሴ መድህን መጋቢ ምሕረተኣብ ብርሃን ድሕርዚ ናይቶም ደብረጽዮንን ናይ ጌታቸው ረዳን ስምምዕነት ድሕሪ 3 መዓልቲ እዮም እቶም ልዕሊ ኮር ኢሎም ዝፍለጡ ኣካላት ሓይሎም ንደብረጽዮን ገብረ ሚካኤል ከም ዝወገነ ዘፍለጥሉ ኩነታት ዝዝከር ኣብቲ እዋን ኣይንቕበልን ዝበሎም መራርሓ ሰራዊት ትግራይ ነይሮም እዮም ነቲ ውሳነሱ ትክክል ዘይምዃኑ ዝወሰኑ ኣይንቕበልን ዝበሉ 11 ነይሮም ካብቲ ውሳነ
ዓርሰ መግሊሎም ዝወፁ ሓደ ድማ ኣብቲ ኣኼባ ተሳቲፉ ነቲ ውሳነ ብድምፀ ተኣቅቦ ዝወፁ ነይሮም እዞም ሰባት እንመን እዮም ኣበየለው ዝብል ድማ ክነውግዕ ሓደ ብርጋዴር ጀነራል ገብረ እግዚአብሔር በየነ ወደን ጥሩ እዩ ብርጋዴር ጀነራል ገብረ እግዚአብሔር በየነ ወደን ጥሩ ካሊ ብርጋዴር ጀነራል ከበደ ፈቃዱ ካሊ ድማ ብርጋዴር ጀነራል ጉዑሽ ገብረ ኮሎኔል ገብረ ዮሐንስ አባተ ወዳ አባተ ኮሎኔል ጸጋይ ተካ ጸጋይ ማርክስ ኮሎኔል በርሀ ባራኺ ወድራያ እዚኦም ሽዱሽተ ናይ አርሚ አዘዝቲ ኮይኖም ዝተቃወሙ እዮም ሓሙሽተ ድማ ናይ ኮር አዘዝቲ ዝኾኑ ኮማንደር ንጉስ ወልደ ገብርኤል ወለጋ ማለት እዩ ንጉስ ወለጋ ካሊ ኮሎኔል ደርበው ወርቅነህ ኮሎኔል ንጉስ ገብረ ጨርቆስ ወይ ድማ አቦይ ኮሎኔል ገብረ ገርግስ እንዳይ ኮሎኔል ገብረ ህይወትን ዝበሃሉ እዮም እዚኦም ሓሙሽተ ካብ ኮር ሽዱሽተ ድማ አዘዝቲ አርሚ ነቲ ውሳነ ኣይንቕበልን ዝበሉ እዮም ነይሮም ካብ ናይ ስታፍ ኣብ ናይ ክልል ስታፍ ናይ ሓላፊ ጽገና ዝኾነ ድማ ኮሎኔል ሹምየ ባይሩ ኣብቲ ኣኼባ ኣትዩ ብሕታውነት ነቲ ውሳነ ኢዱ ብምውፃእ ብድምፀ ተኣቅቦ ዝወፀ ነይሩ ኣብቲ ኣኼባ ኣብታ ናይ መወዳእታ መግለፂ ተሳቲፎም ኩሎም ኢዶም መውፅኦም ድጋፍ እንትህቡ ሓደ ጥራሕ ግን ኮሎኔል ሹምየ ባይሩ ዝበሃል ንሱ ኢዱ ብምውፃእ ናይ ድምፀ ተኣቅቦ ድምፂ ዘስምዐ ነይሩ ሓራ ያክል አውርዶ ንቃወም ኢና ዝብል ኢደ ውፅእ ዝቃወም እንታልዩ ተቃውሞ የለን ድምፀ ተኣቅቦ እንታልዩ ድምፀ ተኣቅቦ ሓደ እዞም ቅድም ኢለ ሽሞም ዘርዘርክዎም ኣበየለው ዝብል ድማ ክርኢ ሓደ ብርጋዴር ጀነራል ገብረ እግዚአብሔር በየነ ወደን ጥሩ ብዕሊ ቲፒኤፍ ኢሉ ሓደ ሕጡቕ ሓይሊ ብምስራት ዝበዝሕ ሰብ ድማ ሓራ መሬት ኢሉ ዝገልጾም ኣብኡ ይመርሕ ኣሎ ኣንጻር ነቶም ውሳነ ዝወሰኑ ከም ዝቃለስ ብዕሊ ኣፍሊጡ ይቃለስ ዘሎ ምዃኑ ይፍለጥ እዩ ኣብ ትማሊ ሓደ መግለፂ ኣውፅኡ ነይሩ ወደን ጥሩ ቅድሚ ሓደ ዓመት ኣብ ልዕሊ ህዝብናን ሰራዊት ሓይልታት ምክልኻል ትግራይ ቲዲኤፍን ቁሉዕ ብሄራዊ ክሕደት ዝተፈጸመ በዚ ምክንያት ድማ ሰራዊት ትግራይ ከመቃቀል ተገዲዱ ብደቅና ተጋደልቲ ቲዲኤፍ ቃልሲ ሓርነት ስርዓታዊ ለውጢ ተመስሪቱ ሓይሊ ሰላም ትግራይ ድማ ክህነጽ ኢሉ ክብል እዩ ገሊጽዎ ሓራ ክነውፅእ ዓድና እውን ካብቲ ናይ ሻዕብያዊ ጭቆና ንቃለስ ኣለና ክብል ትማሊ ምስቲ ናይ ዝሓለፈ ዓመት ናይ ውሳነ ልዕሊ ኮረታ ሒዙ መግለፂ ሂቡ ነይሩ እዩ ብርግጽ ናይ ባዕሎም ናይ ቶም ሓራ መሬት ዕጡቃት ሓደ ፕሮግራም ነይርዎም ኣብኡ ዘስማዕ መደረ እዩ ምስቲ ውሳነ ልዕሊ ኮረታ ሒዙ ዝገለጸ ማለት እዩ ካብቶም ነቲ ውሳነ ዝተቃወሙ ካሊእ ድማ ብርጋዴር ጀነራል ከበደ ፈቃዱ እዩ ከበደ ፈቃዱ ኣብዚ ሕዚ እዋን ሓደ ዓመት ገይሩ ተኣጊዱ ይርከብ እዩ ናይ አርሚ 22 ኣዛዚ ኮይኑ እናሰርሐ ዝነበረ ድሕርቲ ውሳነ ግና ካብ ሰራዊት ተኣጊዱ ኮፍ ኢሉ ኣብ ከተማ መቐለ ኣብ ገዝኡ ዝርከብ እዩ ብርጋዴር ጀነራል ጉዑሽ ገብረ ድማ ኣብ ቀረባ እዋን መዘራረብ ዛዕባ ኮይኑ ከም ዘሎ ይፍለጥ እዩ ተኣጊዱ ድሕሪ ምጽናሕ ተኣሲሩ እዩ ዝርከብ ከባቢ ሰሙኑ ጽባሕ ይመልእ ኣሎ 7 መዓልቲ ጽባሕ ይመልእ ኣሎ ማለት እዩ ሰሙኑ ብቀዳም ተኣሲሩ ኣብ ዘይፍለጥ ቦታ ከም ዘሎ ስድሩ ይገልጽ ኣለው ክረኽቦ ከም ዘይኻሉን ሓደ መዓልቲ ጥራሕ ምስ ክራኸቡ ከም ዝተገበረ እዮም ክገልጹ ዝጸንሑ ቶም ስድራ ክሳብ ሕዚ ዘይረኽብሉ ኩነታት ከም ዘሎ እዩ ስለዚ ካብቶም መሽዑ ተቃዊሞም ዝነበሩ ሓደ ብርጋዴር ጀነራል ጉዑሽ ገብረ ተኣሲሩ ከም ዝርከብ እዩ ካሊእ ኮሎኔል ገብረ ዮሐንስ አባተ ወዳ አባተ እዩ እዚ ድማ ተኣጊዱ እዩ ዝርከብ ካብ ናይ ሰራዊት ምንቅስቃስ ከይሳተፍ ተኣጊዱ ዘሎ እዩ ኮሎኔል ጸጋይ ተካ ጸጋይ ማርክስ እዚ ኣብ አርሙ ቀጽል ኣሎ ተቃዊሙ እዩ ግን ናብ አርሙ ከም ዝቀጸለ ኢና ተርዲና ዘለና ኮሎኔል በርሀ ባራኺ ወድራያ ድማ እዚ ናይ አርመ መራራሓ ነይሩ ድሕርቲ ናይ ውሳነ ናብቶም ዕጡቃት ሓራ መሬት ወይ ድማ ቲፒኤፍ ናብኦም ከም ዝተሰለፈ እዩ ዝፍለጥ ማለት እዩ ካብቶም ኮር አዘዝቲ ዝነበሩ ሓደ ድማ ኮማንደር ንጉስ ወልደ ገብርኤል ወይ ድማ ወለጋ እዩ እዚ ናብ ፖሊስ ኮሚሽን ትግራይ ተጸምቢሩ ይሰርሕ ከም ዘሎ ኢና ርኢና ዘለና ኮሎኔል ደርበ ወርቅነህ ድማ ኣብ አርሚ ዝውን ቀጽል ኣሎ ኮሎኔል ንጉስ ገብረ ጨርቆስ አቦይ ኣብ ቲፒኤፍ ኣትዩ ኣሎ እዚውን ምዞም ሓራ መሬት ኣትዩ ይቃለስ ዘሎ እዩ አንጻርቶም ልዕሊ ኮር ተባሂሎም ውሳነ ዝሃቡ ንዖም ይቃለስ ከም ዘሎ ይገልጽ ዘሎ እዩ ብተመሳሳሊ ኮሎኔል ገብረ ገርግስ እንዳይውን ከም ንጉስ አቦይ ተመሳሳሊ ዕጥቂ
ኢሉ ይቃለስ ዘሎ ምዃኑ እዩ ኮንሬል ገብሪ ህይወት ድማ ካብቶም ልዕሊ ኮር ሓደ እዚ እውን ተኣጊዱ ኮፍ ኢሉ ዘሎ እዩ ካሊ ኣብ ስታፍ ይሰርሕ ዝነበረ ኮንሬል ሹምየ ባይሩ እዩ ሓላፊ ጽገና ናይ ሰራዊት ትግራይ እዩ እዚ ቅድም ኢለ ከም ዝገለጽኩ በይኑ ኣብቲ ኣኼባ ተሳቲፉ ኢደውፅኡ ብድምፀ ተኣቅቦ ዝወፀ ማለት እዩ ንሱ ኣብ ሰራዊት ጽገና ይቐጽል ዘሎ እዩ ማለት እዩ ክቡራት ተኸታተልትን ኣብ መወዳእታ እዚ ውሳነ እንታይ የምፅኡ ዝብል ቅድም ኢልና እናርአናዮ ከም ፀናሕና ማለት እዩ ጥቕልል ኣቢልካ ክረአ ከሎ ትግራይ ብከባቢያውነት ከም ዝኸፈለ እዩ ዝረበሉ ዘሎ ትግራይ ብከባቢያውነት ከፊሉ እቲ ፖለቲካዊ ሓይሊ ናብ ሓደ ፀግዑ ናብ ኣውራጃውነትን ክፈላሊ ዝገበረ ውሳነ ምዃኑ እዩ ዝንገረሉ ሰራዊት ትግራይ እውን ክመቅል ዕድር ረኺቡ ዝበሃለሉ እዩ እቶም ናብ ሓራ መሬት ከባቢታት ናብ ከባቢታት ሓራ መሬት ከይዶም ዘለው ኣብ ወሰን ዓፋር ምስ ትግራይ ብዘዋስን ዘለው ንባዕሎም ቲፒኤፍ ኢሎም ዝፅውዑ ድማ ካብ ሰራዊት ትግራይ ተነፂሎም ከም ዝወፁ ዝፍለጥ እዩ በዚ ድማ ሰራዊት ትግራይ መቂሉ ተባሂሉ ይግለጸሉ ንሕወሓት ንባዕሉ እውን ኣብ ሕወሓት ኣብ ክልተ ጉጅለ ተመቂል ነይሩ ሓደ ጉጅለ ሕወሓት ስምረት ተባሂሉ ሓድሽ ፖለቲካዊ ፓርቲ ክፍጠር ክኢል እዩ ኣብዚ ግና እቲ ናይ ፖለቲካዊ ሓይልታት ኣፈላላይ እናዓረገ እናዓበየ ድሕሪ ምኻድ ድማ ኣብ ትግራይ ዘለው ፖለቲካዊ ሓይልታት ወይ ድማ ናይ ፖለቲካዊ ኣሰላልፋታት ናይ ልሂቃን ናብ አዲስ አበባ ናብ ኣስመራን ክመቃቀል ከም ዝገበረ እዩ ዝግለጽ ዘሎ ኣብ ባዕሉ ክኢሉ ክንቀሳቀስ ይኽእል ዝነበረ ፖለቲካዊ ሓይሊ ትግራይ ናብ አዲስ አበባ ናብ ኣስመራን ክመቃቀል ዝገበረ ውሳነ ነይሩ ብምባል ዝንቀፈሉ ምዃኑ እዩ ብብዙሓት ዝረበሉ ክቡራት ተኸታተልቲ ላንዳ ሪፖርት ሎማዓንቲ ብዛዕባ ሓደ ዓመት ዝሞለ ልዕሊ ኮር ተባሂሎም ዝፍለጡ ኣመራርሓ ሰራዊት ትግራይ ዝወሰንዎ ብደብረጽዮን ገብረ ሚካኤል ንዝምራሕ ሕወሓት ከም ዝድግፉ ምውሳነ ምስዕቡ ኣብ ትግራይ እንታይ ኣምፅኡ ኣብ ሽዕዋን ዝተቃወሙ ኣመራርሓ ሰራዊት ትግራይ ኣብ ዝሕዚ እዋን ኣብ ምንታይ ኩነታት ይርከቡ ዝብል ዝሓዝናዮ ምድላው ኣብዚ ዛዚምና ኣለና ስለዝተኸታተልኩምና ንመስግን ላንዳ ሪፖርት ድማ ላይክ ሼር ሰብስክራይብ ምግባር ስድራ ዩቲዩብ ቻናል ክትኮን ንሓትት ሰላም